ድምፂ ስነ ጥበባውያን ኤርትራ ሬድዮ ኣሰርና እዩ። ታሪኽን ባህልን ስነ ጥበብን ወግዕን ልምድን ሕብረተሰብ ህዝቢ ኤርትራ ንሕድሶ። ክቡራትን ክቡራንን ተኸታተልቲ መደብና ጥዕና ሃበልና፣ ከመይ ቀንኹም እናበልና ምዉቕ ሃገራዊ ናፍቖት ዝሓቖፈ ሰላምታ ከነቕርበልኩም ባህ ይብለና። ሰላም፣ ሰላም ንዓኻትኩም ይኹን። ሎሚ ጁን 17 2017 ብናይ ሎንዶን ኦንታርዮ ካናዳ ኣቆጻጽራ ሰዓት ልክዕ ሰዓት 7:02 ናይ ንግሆን እዩ። ናይ ሎሚ መደብ ኣሰናዳእን ኣቕራብን ይትባረኽ ገብረ ትንሳኤ። እምበኣርከስ ሎሚ ናይቲ ዝሓለፈ ሳልሳይ መቐጸልታ ማለት ሳልሳይ ክፋል ታሪኽ ሃገራዊ ባህላዊ ገድላዊ ስነ ጥበባውያን ኤርትራ ካብ መግዛእቲ እንግሊዝ፣ ባዮግራፊ ብይትባረኽ ገብረ ትንሳኤ መበል 50 ዓመት ኣብ ስነ ጥበብ ኤርትራ ዘሕለፎ፣ ቃልሲ፣ ክንጅምር ኢና። ኣቐድም ኣቢልና ግን እቶም ብብዝሒ ታክሲ ሜሴጅ ሰዱለይ ዘለኹም ናይ ቴሌፎን ቴክኒካል ምኽንያት ክቕበሎ ስለ ዘይከኣልኩ ዋላ እኳ እንተዘየንበብክዎ ብመንፈስ ብሓደ ከም ዘለና ስለ ዝርዳእ ክብርን ምስጋናን እናበልኩ ንኹልኹም ኣዕርኽቲ ናይ ፌስቡክን ኣዕርኽተይን፣ ተኸታተልቲ ሬድዮ ኣሰርናን ክብ ዝበለ ናይ ኣኽብሮት ምስጋና የቕርበልኩም። ከምኡውን ብቴሌፎን እናደወልኩም ብኣካል ኣብ ዝቕመጦ ከተማ እናረኸብኩም ዘቕርቦ ዘለኹ መደባት ታሪኽ ሃገራዊ ባህላዊ ገድላዊ ስነ ጥበባውያን ኤርትራ ዓብዪ ኣስተምህሮ ከም ዝረኸብኩምሉን ብኣድንቖት ተስፋ ከይቆረጽኩ ክቕጽሎ ስለ ዘተባባዕኹምንን ክብ ዝበለ ናይ ኣኽብሮት ምስጋና የቕርበልኩም። ክቡራትን ክቡራንን ተኸታተልቲ መደብና፣ ዘሐጉስ ብስራት ካናዳውያን ኤርትራውያን ማሕበረሰብ ንርትዕን ፍትሕን ሓድነትን ብዝብል ኣብ ቶሮንቶ ሰፊሕ ኩሉ ወዲ ሃገር ዝእከበሉ ፌስቲቫል መኣዲ እሂን ምሂን ቀሪቦም ሓሳብን ርእይቶን እንገልጸሉ በዓል ንሓደ 2 ጁላይ 2017 ኣብ ብሉር ስትሪት ዌስት ዝርከብ ኣዳራሽ ተዳልዩ ብሓጎስ ይጽበዩ ኣለዉ። ቀዳም 1 ጁላይ ካብ ሰዓት 1 ክሳብ ሰዓት 6 ድሕሪ ቀትሪ ዘተ ፍትሕን ሕግን ርትዕን ዕርቅን ሓድነትን ኩሉ ኤርትራዊት ክፉት ዘተ ከፊቱ ርእይቶ ዘቕረበሉ መድረኽ እንካን ሃባን ፍቕርን ሰላምን ምክብባርን ሓልዮትን ዝዓሰሎ ተኸፊቱ ኣሎ። ቀዳም ጁላይ 1 ካብ ሰዓት 8 ድሕሪ ቀትሪ ወጋሕ ትበል ለይቲ በቶም ህቡባት ዓበይቲ ስነ ጥበባውያን ኤርትራ ዮሃንስ ትካቦ፣ ወዲ ትካቦ፣ ዓብዱ ባግደፎ፣ መሓመድ በጠሊ፣ መንግስቲ ኣብ ሓጎስ፣ ካልኦት ስነ ጥበባውያን ብዓብዪ ድምቀት ተሓጒሶም ተዳልዮም ስለ ዘለዉ ብኣኽብሮት ትዕደሙ። ብድሓን ምጹ ኣሰናዳእቲ ቦርድ። እምበኣርከስ ክቡራትን ክቡራንን ብቐጥታ ሕጂ ናብቲ 50 ደቂቕ ዝውድእ ብሜሮን እስጢፋኖስ ምስ ይትባረኽ ገብረ ትንሳኤ ባህሊ መቃላጠፊ ለውጢ ዝብል ሳልሳይ ክፋል ሓቢርና ንከታተል። ሰናይ መዓልቲ፣ ሰናይ ምክታል። ኣሰናዳእን ኣቕራብን ሓውኹም ይትባረኽ ገብረ ትንሳኤ። ብድልየትካ ነገር ዝርከብ ከተማ ኣስመራ ዘየመስግን ሰብ የለን። ምእንቲ እዚ የማነ ገብረሚካኤል ኣብዚ ናይ ሕጂ ጸወትኡ እንታይ ይብል? ኣንቲ ጽብቕቲ ኣጉዶ ተፈታዊት ሚዶ በኹሪ ዓይነይ ኣስመራየ ኣስመራየ ኣለኺ ዶ እናበለ የማነ ገብረሚካኤል። እዛ ደርፊ እዚኣ ኣብ ግምጣል ናይ ወደባት ዓደይ ዝነበረት ኣብ ዲስኮ። ፊደላት ዝቖመ ሓወልቲ፣ ብኣርባዕተ ፊደላት ዝቖመት ሓወልቲ፣ ኮስኲሳ ዘዕበየት ክሳብ ሎሚ ለይቲ፣ መሬት ናይ ሓማሴን ኣስመራ ጥዕምቲ። ተፈጥሮኣ ለምለም ዓዲ ዝጸገሞ፣ ብተፈጥሮኣ ለምለም ዓዲ ዝጸገሞ፣ መረጸን ዕዉራት እዝኒ ዝጸመሞ፣ ጽላል ዝወደቐ እኽሊ ዝሓረሞ። ኣንቲ ተፈታዊት ከም ጽብቕቲ ሚዶ፣ ኩሉ ደላይኺ ተፈታዊት ኣጉዶ፣ በኹሪ ናይ ኣዒንተይ ኣስመራ ኣለኺ ዶ? ብመልክዕ ጎደና መን ክወዳደራ፣ ብመልክዕ ጎደና መን ክወዳደራ፣ ምድራዊት ገነት እያ ዓለም ዝመስከራ፣ ዓይኒ ከተማታት ወይዘሪት ኣስመራ። ሪኦም ዘይጸግብዋ ሓለፍቲ መንገዲ፣ ሪኦም ዘይጸግብዋ ሓለፍቲ መንገዲ፣ ኩሉ ዝትምነያ ብሕልሚ ብጋህዲ፣ ተፈታዊት መሶብ ናይ ደቃ መኣዲ። ኣንቲ ተፈታዊት ከም ጽብቕቲ ሚዶ፣ ኩሉ ደላይኺ ተፈታዊት ኣጉዶ፣ በኹሪ ናይ ኣዒንተይ ኣስመራ ኣለኺ ዶ? ቅድሚ 45 ዓመት ዝተደርፈት ኣብ ሲኔማ ኦድየን ኣብ ቅድሚ ህዝቢ ኤርትራ። ፊደላት ዝቖመት ሓወልቲ፣ ኮስኲሳ ዘዕበየት ክሳብ ሎም መዓልቲ፣ መሬት ናይ ሓማሴን ኣስመራ ጥዕምቲ። ብተፈጥሮኣ ለምለም ዓዲ ዝጸገሞ፣ ብተፈጥሮኣ ለምለም ዓዲ ዝጸገሞ፣ መረጸን ዕዉራት እዝኒ ዝጸመሞ፣ ጽላል ዝወደቐ እኽሊ ዝሓረሞ። ገለ ካብ ስዑዲ ዓረብያ ክመጹ እዮም ገዳይም ኪነ ጥበባውያን ሙዚቀኛታትን ደረፍትን ደረስትን ምስ ተባህለ ኤሮጳ ተገምጢላ። ኣብ ልዕሊኡ ናይ ኣርባዓታት ሃርበኛታት ሓደ ካብኦም ክቡር ኣቦና ኣቶ ወልደኣብ ወልደማርያም ኣብቲ ፌስቲቫል ክመጹ እዩ ተባሂሉ ስለ ዝነበረ፣ ከምኡውን ብብዝሒ ፖለቲካዊ ቤት ጽሕፈት ካብ ሜዳ ስለ ዝመጹ፣ ኣብኡ ዝረኣናዮ ባህሊ፣ ኣብቲ ናይ መጀመርያ ሰፊሕ ሃገራዊ ዴሞክራሲያዊ ግንባር ምቋም ዝብል ዝነበረ እዋን፣ እቲ ግንባር ቆይሙ ዶ ኣይቆመን ካልእ ሕቶ እዩ። እቲ ህዝቢ ግን ናብ ሓደ ቆይሙ። ጉዳይ ሃገሩ ክፈልጥ፣ ብሃገሩ ክግደስ፣ ኣሕዋቱ ክርኢ፣ ክናፋፈቕ፣ ሓቢሩ ዝቃለሰሉ ባይታ ዓቕሙ ዘፍቅደሉ ንሃገሩ ዘወፍየሉ፣ ምስቲ ብረታዊ ቃልሲ በጅኡ ዝኽስክስ ዘሎ ሰራዊት ክራኸበሉን ክተሓቋቆፈሉን ዝኽእል ድልድል ክሰርሕ ብደረጃ ኩሉ ጽፍሕታት ኣብኡ ዝረኣኽዎ ሓንቲ ቃል ጥራሕ ክብል እኽእል እየ። መጻኢት ኤርትራ ከምዚ ዝኣመሰለ ፍቕርን ምክብባርን ሓልዮትን ርህራሄን ከምቲ ወላዲት ኤርትራ ኣደ ኤርትራ ንውሉዳ ቅድሜኻ ይስጥሓኒ ወደይ ኢላ እተዕብዮ፣ እዚ ባህሊ እዚ ወሪሱ ወዳ ወይ ከኣ ጓላ ቅድሜኻ ይስጥሓኒ ህዝበይ ኢሎም በጃ ህዝቦም ንሜዳ ወጺኦም ንመሰሎምን ነጻነቶምን ሓርነቶምን ክቡር ህይወቶም ዝኸፈሉልና፣ ኣብዚ ግዜ እዚ ኸኣ እቲ ብምሉኡ ስደተኛ ዝነበረ 7,000 ን70,000 ከረኻኽብን ከስምዕን ስለ ዝኽእል፣ ኣብኡ ዝተወልደ ፌስቲቫል ክሳብ ካልኣይ ፌስቲቫል ክተት ዝብል ኣብቲ ናይ መጨረሻ ከሰጋግረና ኽኢሉ። ህዝቢ ኤርትራ ኣብ ስደትን ኣብ ውሽጢ ሜዳን ውሽጢ ሃገርን ዘሎ ክሓቋቁፈና ኽኢሉ። ብዝለዓለ ደረጃ ኸኣ ክሳብ ነጻነት ከሰጋግረና ኽኢሉ። እቲ ትርጉም ናይ ሰፊሕ ሃገራዊ ዴሞክራሲያዊ ግንባር ምቋም ክሳብ ሕጂ ዝድለየሉ ዘሎ፣ ኣብ መጨረሽኡ እንትኸተት ዝተባህለ ተሓናናቕ ኮይኑ ምስ ደርጊ ጎረሮ ንጎረሮ ህዝቢ ኤርትራ ኣብ ደገን ኣብ ውሽጥን ከም ቆፍኡ ዝተተንከፈ ንህቢ ዝኸተተሉ እዋን ምንባሩ ተመሊስና እቲ ካሴት ክንሪኦ ሓደ ኪነ ጥበብ፣ ስነ ጥበብ ሲ ኣብ ኤርትራ ክሳብ ክንደይ ከም ተጻወተ ብቓሎም ሃርበኛ ወልደኣብ ወልደማርያም፣ ኣነ ሙዚቃ እፈቱ እየ ይብሉ። ሙዚቃ ኣብ ትንሳኤ ሓደ ሕብረተሰብ ከመይ ዝኣመሰለ ግደ ከም ዝጻወት ይርድኣኒ እዩ ኢሎም ዘሕለፍዎ ለበዋ፣ ከምኡውን ኣብቲ እዋን እቲ ናይ ወጻኢ ጉዳያት ቤት ጽሕፈት ስዉእ ዓሊ ስዒድ ዝነበረሉ፣ ጴጥሮስ ሰሎሙን፣ ወልደንኪኤል ኣብርሃ፣ ግርማይ ገብረጊዮርጊስ ናይ ሎሚ ኣምባሳደር ናይ ኣሜሪካ፣ ዝተፈላለዩ ዝነበሩ፣ መሓመድ ዜን፣ መሓመድ ብርሃን፣ ብዙሓት ተኻፊሎሞ ዝነበሩ ዓቢ ኣስተምህሮ ዝነበሮ፣ ኣገዳሲ መድረኽ ኣብ ፌስቲቫል ናይ ህዝባዊ ግንባር ቦሎኛ ርኤ። ዓሚ፣ ማለት እዩ፣ ናብ ፌስቲቫል ናይ ኣብ ሰልፊ ህዝቢ ዴሞክራሲያዊ ግንባር መጽኤ ርእዮ፣ ለብዘበን ከኣ ተኻፊለ ርእዮ። ብፍላይ ሜሮን ኣብኡ ርእየኪ፣ ኣብኡ ዘቕረብክዮ ብዛዕባ ናይ መንእሰያት ዝነበረ ኣኼባ፣ ኣብኡ ዘቕረብክዮ ኣስተምህሮ፣ ዘሕለፍክዮ ለበዋታት፣ ሓንቲ እግረይ ናብ ጉድጓድ ሰዲደ፣ እተን ዓቕመይ ዘፍቅደለይ ዘሕለፍኮን ተመክሮታት ከወርሶ ዶ ክእል እየ ነዚ መንእሰይ? ከመዮ ምሳሌ ናይ ኣቦታት ኣሎ ኩሉ ግዜ። ኩሉ ጸጸር እንተዝድርብሲ እምባ ምሰርሐ። እዚ መንእሰይ እቲ ከምቲ ክገልጾ ዝጸናሕኩ መንእሰይ ናይ መንግስቲ ግዝኣት ጥልያን ዝነበረ ከመይ ምዕቡል ነይሩ፣ ድሕሪኡ ዝመጸ ናይ መንግስቲ እንግሊዝ ግዝኣት እንግሊዝ ከመይ ነይሩ፣ ድሕሪኡ ናይ ሱሳታት ዝነበሩ መንእሰያት ከመይ ነርና ክገልጾ ጸኒሐ፣ ክሳብ ሕጂ እውን ኣብ ጽፍሕታት ከም ዘለና። ሎሚ ዘለኹም መንእሰያት ካባና ኣዚኹም፣ ኣዚኹም ዝነቃሕኹምን ዝማዕበልኩምን እዩ። ብሕጽር ዝበለት ናይ ሎሚ መንእሰያት ዘይጽሕፍን ዘየንብብን የብልኩም። ምስቲ ዘመኑ ኣዝዩ ዝማዕበልኩም ኢኹም። ግን ከመዮ ምሳሌ ከኣ ኣሎ፣ ሓደ ሓደ ግዜ ዓባይ በጊዕሲ ዕያውታ ሒዛ ትጠፍእ ዝበሃል ኣሎ። ሒዝናኩም ጠፊእና ከይንኸውን እፈርሕን እሰግእን ነይረ። ሜሮን ብዝረኣኹኽን መንእሰያት ከማና ዝኣመሰሉ ኣብ ፌስቲቫል ዝረኣኽዎን፣ እቲ ፌስቲቫል ንገዛእ ርእሱ ብሰላማዊ ኣገባብ ዝበሃል፣ ሎሚ ኤርትራ ካብ ዘለዋ ቆስሊ ንላዕሊ ክትቆስል ኣይትኽእልን። ማህጸን ኤርትራ ሎሚ ኣብ ከይመኽነሉ ደረጃ ኢና በጺሕና ዘለና። ሎሚ ኤርትራ እንኳን ዶ ሓያላት ብኣማእት ቶን ዝፈስስ መርዛም ቦምባታት ክትስከምሲ፣ እሻኽ እውን ክትስከም ኣይትኽእልን እያ። ሕጂ ንድሕነት ሃገር፣ ቅድሚ ሃይማኖት ሃገር፣ ቅድሚ ብሄር ሃገር፣ ንድሕነት ሃገር ንብል እንድሕር ሃሊና ኮይና፣ ንድሕነት ሃገር ብዘይ ኣፈላላይ፣ ሕጂ ታሪክ ክንደግም፣ ብዘይ ወገን፣ ዓሌት፣ ሃይማኖት፣ ብሄር ኣፈላላይ፣ ከምቲ ትማሊ ዲበቐ ትማሊ ሓደ ሓያል መንእሰይ ሓንቲ ዓባይ ቃል፣ ህዝባዊ ግንባር ማለት ልክዕ ከም ባዕዳዊ መግዛእቲ ዝተረኣየሉ እዋን መሪርዎ ክዛረብ ከሎ፣ ንዓይ ህዝባዊ ግንባር ማለት ናይ 70,000 መንእሰይ ኤርትራ ደም ማለት እዩ። ልክዕ እዩ ዘረባ እዚ። ልክዕ፣ ልክዕ፣ ልክዕ ዘረባ ሓላል እዩ ዘረባ እዚ። ህዝባዊ ግንባር ማለት ንዓና ደመ ረሃጽ ህዝቢ ኤርትራ ማለት እዩ። ህዝባዊ ግንባር ማለት ንዓና ውርሻ ባህልና ማለት እዩ። ናጽነትና ጥራሕ ኣይኮነን። ስለዚ ንሕና ምስ ህዝባዊ ግንባር ዘለና ሽግር ከምቲ መብጽዕኡ ፕረሲደንት ኢሳያስ ኣፈወርቂ ኣብ ናይ 1990 ቃለ መጠይቕ ፍሉይ ዓብዪ መጽሓፍ ክገልጽ ከሎ እንታይ ይብል? ንሕና በጃ ህዝቢ ኤርትራ ኮይንና ክንሓልፍ፣ ንመሰል ህዝቢ ኤርትራ ክንስዋእ ደኣ እምበር፣ ኣብ ክንዲ ህዝቢ ኤርትራ ኮይንና ክንውስን መሰል የብልናን። ንሕና ንመሰል ህዝቢ ኤርትራ ኢና ንቃለስ ይብል ነይሩ። ነዚ ቃል እዚ ግን እቱ ምስ በለ፣ እታ ናይ በዓል ኣስራት ካሳ ሴድያ ወይ ከኣ እታ ናይ በዓል ሃይለ ስላሴ ኮፍ ዝብልዋ ዝነበረ ኮፍ ኢሉ ረሲዕዎ ኩሉ። ንሕና ጸገምና ምስ ህዝባዊ ግንባር ኣይኮነን። ንሕና ጸገምና ምስ ህግደፍ፣ ምስ ኢሳያሳውያን ጥራሕ እዩ። ኣባላት ህዝባዊ ግንባር ከማና ደመ ረሃጾም ዝኸፈሉ ህዝቢ እዮም። ሳለኦም እዮም ከኣ ሃገራዊ ነጻነት ተዓቂቡ። ንሕና ኣብዚ እዋን እዚ ጀብሃን ሻዕብያን ዝብል ጉዳይ ኣፍሪስና፣ ሓደ ናይ ሓባር ዴሞክራሲያዊ ሃገር ብፍቕርን ብሰላምን ብምክብባርን ኣብ ትሕቲ ጽላል ምስ ጎረባብትና ሃገራት ብፍቕርን ብሰላምን እንነብረሉ፣ ቀሲንና ብደመ ረሃጽና ጽዒርና እንነብረሉ መድረኽ ኢና ንደሊ። እዚ ዝኽበና ዝኽእል ህዝባዊ ግንባር እንድሕር ሂቡና፣ ህዝባዊ ግንባር ነዚ እንድሕር ፈቒዱ፣ ኣባላት ህዝባዊ ግንባር ነዚ እንድሕር ኣረጋጊጾም፣ እዚ እንዲ ደኣ ናጽነት። ንሕና እኮ ናይ ስም ምቕያር ድሌት የብልናን። ንሕና ናይ ሕጊ ምቕያር ድሌት ጥራሕ እዩ ዘለና። ኢሳያስ ክመጽእ ይኽእል፣ መሓመድ ክመጽእ ይኽእል፣ ብርሃነ ክመጽእ ይኽእል፣ እስማዒል ክመጽእ ይኽእል። እሱ ጸገም የለን። እቲ ንኹልና ከማእኸልን ክሓቁፍን ዝኽእል ካብ ታሕቲ ናብ ላዕሊ፣ ካብ ህዝቢ ኤርትራ ተጠጂኡ፣ ህዝቢ ኤርትራ ተረዳዲኡ፣ ህዝቢ ኤርትራ እህን ምሂን ተባሂሉ፣ ህዝቢ ኤርትራ ወረጃ ህዝቢ እዩ፣ ክቡር ህዝቢ እዩ። ኣጆኹም ጥራሕ እየ ክብል ዝኽእል ከም ኣቦ። ኣብዚ ናይ ሕጂ ወለዶ ነጻነት ባህሊ ህዝቢ ኤርትራ ኸ ብኸመይ ትግምግሞ? መቸም ብሰንኪ ሰማእታትና ዝተረከብናዮ ሃገር፣ ናጽነት ምስ መጸ ኩልና ከም ዝረኣናዮን ኩልና ከም ንፈልጦን ኣብ ኩሉ ኩርናዓት ዓለም ዝነበረ ህዝቢ ኤርትራ ናብ ሃገሩ ምምላስ እዩ ተጓይዩ። እዚ ናብ ሃገሩ ክመላለስ ከሎ ኣብ ስደት ዝነበረ ህዝቢ ጥራሕ ኢዱ ኣይተጓየየን፣ ዝነበሮ ንብረት ጠራኒፉ፣ ብምሉኡ ዝተፈላለየ ዓይነት ናይ ኤሌክትሮኒክ፣ ናይ ትራክ፣ ናይ ሞተር ይኹን ናይ መካይን ይኹን ናይ ትራክ ኣብ ዓዲ ኮይኑ ህንጻ ንክገብር፣ ኣብቲ ውሽጢ ሃገር ተራእዩ ዝነበረ ምንቅስቃሳት ንሰለስተ ኣርባዕተ ዓመት ዝተራእየ ምንቅስቃሳት፣ እዛ ኤርትራ እትበሃል ሃገርስ ኣበይ ኮን ክትበጽሕ? ከምዚ ኢላ ካብ ተበገሰትሲ ድሕሪ 20 ዓመት፣ ድሕሪ 10 ዓመት ድንቁርና፣ ጥሜት፣ ሕማም ኣጥፊኣ ኣብ ዝለዓለ ደረጃ ክትበጽሕ እያ እናተባህለ ከሎ፣ ኣብ ኤርትራና ሓድሽ ፈርዖን ናይ ኤርትራ ፕረሲደንት ተወሊዱ፣ ነዚ ኩሉ ቃልሲ ህዝቢ ኤርትራ ብምጭዋይ፣ እታ ዝዓበየት ቤት ትምህርትን ቤት ንግድን ክትከውን ዝግባእ ዝነበረት ኤርትራ፣ ቤት ማእሰርቲ ለዊጡ፣ ኣብ ክንዲ ዩኒቨርሲቲ ሳዋ ቤት ትምህርቲ ሰሪሑ፣ ህዝቢ ኤርትራ ኣብ ዘይተጸበዮን ኣብ ዘይሓሰቦን ጉዳይ ኣብ ውግእ ናይ ዶብ ኣትዩ፣ ኣብ ውሽጢ 30 ዓመት ክንከፍሎ ዘይከኣልና ዕንወት፣ ኣብ ውሽጢ 30 ዓመት ክንከፍሎ ዘይከኣልና ህይወት ኣብ ሰለስተ መዓልቲ ከም ዝኽፈል ተገይሩ። ብሰንኪ ዘይኣድላይ ውግእ ከተማታት ዓድታት ማለት እኮ እቲ ብምሉኡ ካብ ጫፍ ናብ ጫፍ ናይ 1000 ኪሎ ሜትር ዝንውሓት ዝርከባ ዓድታት እኮ እየን ዓዲ ናይ ኤርትራ ማለት። እዚኤን እኮ እየን ንክንደይ ዓመታት ዝመጻ፣ ኣማእት ዓመታት ንዘመናት ዝተደኮና ሃገራት፣ ናይ ዘመናት ታሪኽ፣ ናይ ዘመናት ባህሊ፣ ናይ ዘመናት ተመክሮ ሒዘን ዝመጻ ዓድታት ብምሉኣተን ድፋዓት ተቐይረን። እዚ መንእሰይ እዚ ኸኣ ውላድ ናጽነት እዩ። ጠልን ሰትን ከነርግጾም ዝግብኣና ዓዘቕቲ ደምን ኲናትን ኣስረኪብናዮም። ኣብ ክንዲ ቤት ትምህርቲ ዝዓብዩ ብዘይ ድሌቶምን ብዘይ ምርጫኦምን ብዘይ ሓሰብዎምን ኣብ ድፋዓት ከም ዝዓብዩ ተገይሩ። ሜሮን፣ ካብ 1998 ክሳብ ሕጂ 12 ዓመት እዩ። ኣብ ውሽጢ 12 ዓመት እዞም መንእሰያት እዚኦም ካልኣይ ደረጃ ቤት ትምህርቲ ወዲኦም፣ ካብ ኮለጅ ካብ ዩኒቨርሲቲ ተመሪቖም፣ ሰሪሖም፣ ወሊዶም፣ ዘሚዶም፣ መቐጸልታ ናይ ባህልናን ናይ ወለዶናን ክኾኑ ዝግብኦም ተረከብቲ ናጽነት፣ ቅሳነት፣ ሰላም ክጓናጸፉ ዝግብኦም ውግእ፣ ጥሜት፣ ሞት፣ ሕማም ተሰኪሞም ሃገር ንኽከላኸሉ፣ ንሃገር ክብጀዉ፣ ይከኣሎ ክኽተሉ ዋርሳይ ኮይኖም ድሕሪኦም ካብኦም ዝነኣሱ ኣርከበ ኣርኪቦም እነሆ ሕጂ ናጽነት ክትመጽእ ከላ 1991 ዝተወልዱ ሎሚ ደቂ 17 ዓመት፣ 18 ዓመት ኮይኖም ብረት ዓጢቖም ኣብ ድፋዓት ይነብሩ። ስለዚ ሓንቲ ሃገር ዝወልድ መንእሰይ እንድሕር ዘይብላ፣ ዝሰርሕ መንእሰይ እንድሕር ዘይብላ፣ ዝመሃር መንእሰይ እንድሕር ዘይብላ፣ መጀመርያ እትኾኖ ዲስኤቢሊቲ ናይ ቴክኒክ እዩ። ቀደም እሱ እኳ ብምርኣይን ብምስማዕን ካብ ጥልያን መካኒክ ይኹን ፈለኛሞ ይኹን ኤሌክትሪሻ ይኹን ቶሬንተሮ ይኹን ዝተፈላለየ ሞያታት ዝተማህሩ ኣቦታት ነይሮምና። እታ ሃገር ከኣ ከምታ ጥልያን ዝገደፋ ኣጽኒሖምልና። ሕጂ ኸ ዝመሃር መንእሰይ ኣሎ ድዩ? ዝሰርሕ መንእሰይ ኣሎ ድዩ? ዝወልድ ዝዝምድ መንእሰይ ኣሎ ድዩ? እቲ ክውለዱ ከለዉ ወይ ከኣ ኣብቲ እዋን እቲ ደቂ 5 ዓመት፣ ደቂ 6 ዓመት ዝነበሩ ነጻነት ክትመጽእ ከላ ወይ ከኣ ደቂ 10 ዓመት ዝነበሩ ህዝባዊ ግንባር ማለት ካብ ሰማይ ዝወረዱ መለኮታት ከዋኽብቲ ኮይኑ ዝረኣዮም ዝነበረ ሎሚ መልኣከ ሞት ኮይኑ ይረኣዮም ኣሎ። እታ ሃገረ ነጻነት ኢሎም ዝኣመኑላ ኣፍ ልቦም ሰንዲዖም ንሰሙናት ንኣዋርሕ ዝዘለሉላ፣ ዝሳዕስዑላ፣ ዝደረፉላ ሃገሮም ሎሚ መቓብሮም ኮይና፣ ሎሚ ሲኦሎም ኮይና። ኣብ ዝተፈላለየ ግዜ ሎሚ ዝረኣኽዎ ቪድዮ ኣብ ኢንተርነታት ዝሰምዖ ዘለኹ መንእሰይ ኤርትራ ኣብ ስደት ዘሕልፎ ዘሎ ቅልውላው ናይ ባህሉ ኣትይዎ ኣብ ነፍሱ ክመርሓሉ ዘይክእል ደረጃ በጺሑ ኣብ ክሓዊ ዘይክእል ስምብራት ኣእቲናዮ። እዛ ሃገር እዚኣ ክትቅጽል ድያ ወይ ክትጸንት እያ ኣብ ኢልና ንጠራጠረሉን ንስግኣሉን ግዜ በጺሕና ኣለና። ንሕና ኣብ ስደት ንነብር ህዝቢ፣ ህዝቢ ኤርትራ፣ ምንም እኳ ኣሽሓት ማይልስ ካብ ኤርትራ እንተረሓቕና፣ ምንም እኳ ነዊሕ ዓመታት ካብ ኤርትራ እንተተፈለና፣ ኤርትራ ንዓና ግን ከም ሕማም ዲያቤቲክ፣ ሽኮርያ እያ። ጽቡቓ እንተሰማዕና ኖርማል ትኸውን ደምና፣ ክፉኣ እንተሰማዕና ኸኣ ይልዕል ደምና። ብጽቡቓ ንሕጎስ፣ ብኽፉኣ ኸኣ ንበኪ ንሓስብ። እዚ ማለት መሬት መሬት ዘብክየካን ዘንብዐካን ዘሕዝነካን ሰብ እዩ። ሰብ እንድሕር ደሎ መሬት ትርጉም እዩ። ንምንታይ ኢና ንሕና መሬት ደኣ መዓስ ስኢንና? ሃብታም መሬት ረጊጽና ኣለና። ዓዲ ስደት እግዚኣብሔር ሃቦም ኣብ ክልተ ሰለስተ ዓመት ሃገራውነት ዝህቡኻ፣ ከይትጠሚ፣ ከይትጸምእ፣ ከይትድንቁር፣ ከይትሓምም ዝከባኸቡኻን ዝከላኸሉልካን። ክንይኡ ግን ሃገርና ነፍቅር ንሕና። እታ ብታኒካ ማይ ዝዓመናላ ኣጉዶና፣ ህድሞና፣ ኣግነትና፣ ጤለበጊዕና፣ ኣግማልና፣ ኣእዱግና፣ ባንዲኡ፣ ዕብኡ፣ ዓኾሩ ዝያዳ ንናፍቖ ካብቲ ጨናታት ናቶም። እቲ ኣኽብሮት ባህሊ ማለት እንታይ ማለት እዩ? ደመረሃጽ ምስራሕ ምንቅስቓስ ማለት እዩ። ዓቢ ምኽባር፣ ንኡስ ምፍቃር፣ ምምእዛዝ፣ ብሕጊ ምኻድ። ሕጊ፣ ሕጊ፣ ናይ ሕልና ሕጊ ክህልዎ ሰብ። ስልጣኔ ማለት ክዳን ምቕያር ኣይኮነን። ስልጣኔ ማለት ሕማቕ ኣእምሮኻን ሕማቕ ልብኻን ምቕያር እዩ። ስለዚ፣ እዚ መንእሰይ እዚ ዝመረረ ዋጋ ዝኸፍል ዘሎ፣ ዝመረረ ህይወት ዘሕልፍ ዘሎ፣ ብግስ ከይበለ ኣብ ምስ ቆርቋር ሃገሩ ኣትዩ በጃ ሃገሩ ክሳብ ሎሚ ኣብ ድፋዕ ዝነብር ዘሎ፣ ካብ ድፋዕ ዝወፀ ኣደዳ ቤት ማእሰርቲ ዝኾነ፣ ካብ ድፋዕ ዝወፀ ኣደዳ ባሕርን ምድረ በዳን ዝኾነ፣ ካብ ድፋዕ ዝወፀ ኣብ ዝተፈላለዩ ጽፍሕታት ዓለም ተዘርጊሑ ኣቦ የብሉ፣ ኣደ የብሉ፣ ኣብ ግዜ ንእስነቱ ሓው የብሉ፣ ሓፍቲ የብሉ፣ ከም ጠለቤዱ ተኹሲ ሃዳናይ ዝሰምዐት በርገግ እናበለት ትነብር፣ ስነ ኣእምራዊ ኣብ ዘዝኸዶ ዓዲ በርገግ እናበለ ክሰርሕ ኣይኽእል፣ ክመሃር ኣይኽእል፣ ኣብ ሕማቕ ኩነታት ደረጃ ኣሎ። እቲ እዚ ጉዳይ ዝገበሮ ግን እዚ መንግስቲ ስርዓት ጥራሕ ውሕዳት ሰባት እዮም። እዞም ውሕዳት ሰባት ሃገር ከም ትጸንትን ከም ትዓኑን ገይሮማ። ኣነ ብወገነይ እዚ ወለዶ እዚ ኣብ ዘይቕጽለሉ ሕማቕ ደረጃ በጺሑ ኣሎ ኣብ ዝብል ኣብ ኣዝየ ዝሓዝነሉን ዘስቆርቆረሉን ግዜ እየ በጺሐ ነይረ። እዚ ፌስቲቫል ዝበልክዮ ግን ድሕሪ እዚ ፌስቲቫል ናታትኩም ምትእኽኻብ ምስ ረኣኹ፣ ውልቀ ሰባት እኮ እዮም ጀሚሮሞ ብረታዊ ቃልስና። በዓል እድሪስ መሓመድ ዓወቶ እኮ እዮም ጀሚሮሞ። ሓደ ክልተ ሰብ እኮ እዮም ጀሚሮሞ። ንስኻትኩም ግዳ ብዙሓት፣ ንስኻትኩም ግዳ ምዕቡላት፣ ኣብ ሙሉእ ዓለም ዘለኹም ኣብ ሓንቲ ደቂቕ ብሓደ ኮምፒውተር ክትራኸቡ ትኽእሉ። ሕጂ እንታይ እየ ክብል ደልየ? ተስፋ ረኺበ። ሕጂ ህዝቢ ኤርትራ ተስፋ ኣለዎ፣ ተስፋ ረኺቡ። እዚ ወለዶ እዚ ምንም፣ ክምብል በለ ደኣ እምበር ኣይተኻዕወን። ብዙሕ ነገር መሬት ክባድም ይኽእል እዩ፣ ዘርኢ ሰብ ግን ክጸንት ኣይኽእልን። ስርዓት ክገማጠል ክለዋወጥ ይኽእል እዩ፣ ስርዓት ግን ጨሪሱ ክብርቆቕ ኣይኽእልን እዩ። ምኽንያቱ ወዲ ሰብ ኣብዚ ዓለም ብዘይ ሕግን ስርዓትን ክነብር ኣይኽእልን እዩ። ሕጂ ዘለኹም ኣነ ዝብላ ሓንቲ ነገር፣ ግዜኹም ጥራሕ ተጠቐሙሉ፣ ተመሃሩ። ናይ ሱሳታት መንእሰያት ስለ ተመሃሩ እዩ፣ ከምቲ ክገልጾ ዝጸናሕኩ፣ ኣብ ውሽጢ ሜዳ ምስትንክር ሰሪሖም፣ ኣብ ውሽጢ ደገ ኸኣ ምስትንክር ሰሪሖም። ስለዚ ንስኻትኩም ሕጂ ከም ህያብ ዝቕበል ኣይኮነን ሓርነት። ሓርነት እቲ ዝመረረ እዩ ኩሉ ግዜ። ናጽነታዊ ቃልሲ ኩሉ ግዜ ቀሊል እዩ። ምኽንያቱ ምስ ባዕዲ ጥራሕ ኢኻ ትገብሮ ናጽነታዊ ቃልሲ። ሓርነታዊ ቃልሲ ግን ኩሉ ግዜ መሪር እዩ፣ ውሽጥኻ ኢኻ ትገብሮ። ብሰላማዊ መንገድኻ እዩ ውሽጥኻ። ሓርነታዊ ቃልሲ እንታይ ማለት ድዩ? ጸረ ድንቁርና፣ ጸረ ጥሜት፣ ጸረ ድኽነት፣ ጸረ ዓሌት፣ ጸረ ሃይማኖት፣ ጸረ ወገን፣ ጸረ ብሄር ምቅላስ። እቲ ዝተረከብካዮ ሓድነት ዝያዳ ኣትሪርካ ምሓዝ። ዝያዳ ንኹልኻ ከማእኽለካ ዝኽእል ሕጊ ምርቃቕ፣ ምምዕባል ማለት እኮ። ስለዚ ልክዕ እዩ፣ ዘይከሓድ ሓቂ፣ እዚ ወለዶ እዚ ተጎዲኡ እዩ፣ ብሓቂ ተሃስዩ። ሓቂ ክዛረብ እንድሕር ኮይነ እውን እምበኣር፣ ንሕና ኢና ክንንቀፍ ዝግብኣና፣ እዞም መንእሰያት ናይ ስሳታት፣ ናይ ሰብዓታት። ንሕና ኢና ተሰዊእና ዝያዳ። ናህና ዕድመ እዩ ተኸስኪሱ። ዋላ ኣብቲ ሊስት እንድሕር ርኢናዮ እውን መንእሰይ ናይ ሱሳታትን ናይ ሰብዓታትን ጠፊኡ። ኣብ ቤት ማእሰርቲ ዝሓቐቕና ንሕና ኢና። ኣብ ሜዳ ዝተሰዋእና ንሕና ኢና። ንሕና ኢና ስደትን ሃገርን ገዲፍና ሃገረይ ንብል ዝነበርና። ሎሚ ካብ ሃገሩ ንደገ ዝወጽእ ደኣ እምበር፣ ካብ ደገ ክትቃለስ ኢሉ ዋላ ዝተምሃረ ምስ ድግሩ ንውሽጢ ከተማ ንዓዲ ዝኣቱ የለን። ንሕና ግን ሓቂ ሓይሽ ስልጣን እዩ። ስልጣን እዩ። እቶም ዝተረፍናስ ውሑዳት ኢና ሎሚ። ሎሚ መንእሰያት ናይ ሱሳታት በዚ ግዜ እዚ ክንረአ ከለና ደቂ ሰብዓታት፣ ደቂ ሱሳታት፣ ደቂ ሰማንያታት ኢና። እዚ ዕድመ እዚ ኸኣ በዓል ጸጋ እዩ ኣብዚ እዋን እዚ። ንሕና ኢና ከነውርስ ዝግብኣና ነይሩ። ኩል ኣቦታትና ተማዊሶም፣ ኣነ ካብ ግዜ ኣባሓጎታትና፣ ካብ ግዜ ጥልያን ብዙሕ፣ ካብ ግዜ ቱርኪ ብዙሕ ኣትሒዘ ብዙሕ ነገር ንፈልጥ። ካብ ግዜ እንግሊዝ ክሳብ ነጻነት ኤርትራ እኳ ተወሊደ ዝዓበኹሉ ቃልሲ፣ ደመይ፣ ዓጽመይ፣ ስጋይ፣ መንፈሰይ፣ ኩለንተናይ ንሱ እዩ። ኣነ ወዲ 16 ዓመት ከለኹ እየ መጽሓፍ ጽሒፈ። ፈላጥ እየ፣ በርቲዐ ነይረ ማለት ኣይኮነን። ክሳብ ክንደይ ሃገራዊ ፍቕርን ናይ ቋንቋይ ድሌትን፣ ድሌት፣ ዘይተኣደነ ድሌት እዩ ነይርዎ ናይ መንእሰይ። መንእሰይ ናይ 60ታትን ናይ 70ታትን። እዚ መንእሰይ እዚ ከዓ ዝማዕበለ መንእሰይ። እዚ ድልየት እዚ ንኸነውርሶ ግን ኣይበቓዕናን ንሕና። ክንንቀፍ እውን ይግባኣና። ከምቲ ንስኺ ዝነኣድክና ክንነኣድ፣ ነቲ ቃልሲ ሒዝናልኩም ምጽናሕና እኳ ዝነኣድ እንተኾነ፣ ክንንቀፈሉ ከዓ ብዙሕ መገድታት ኣሎ። ንሕና ኢና ዓገብ ክንብል ዝግባኣና ነይሩ። ንሕና ግን ዓገብ ተባሃልቲ ኮይና ደቅና ዓገብ ክትብሉና ጀሚሩ። ጻዕዳ ጽናሕ። እዚኣ ጥራሕ ክብል ዝኽእል ኣነ። ተጎዲኡ እዚ ወለዶ እዚ ተሃስዩ፣ ባህሊ ግን በሪሱ ኣይበርስን። ስለዚ፣ ምዕቡላት ብምዃንኩም ንስኻትኩም ብምዕቡል ሕጊ ትቕየድሉ። ብዘይ ኣፈላላይ። ወዲ ሰብ እኮ ካብ መሬት ተሲኡ ናብ ሰማይ ክበጽሕ ዝኸኣለ፣ ከም እንስሳ ለመም ኢሉ ጥርሑ ኣብ ዝነብረሉ እዋን ዝነበረ ክዳን ፈጢሩ፣ ከነባብሮ ዝኽእል ፈጢሩ፣ ጸረ ሓያል ባህርያዊ ሕጊ እናተቓለሰ እዩ ጠፈራት ናይ ሰማይ ክብርብርን ክጉርጉሕን ዝኸኣለ። ስለዚ ንስኻትኩም ከኣ፣ ኪኖ ሰማይ እኳ ደኣ ኣይትብጽሑ እምበር፣ ኣብ ሃገርኩም ክትበጽሑ፣ ኣብ ዓወት ክትበጽሑ፣ ብሕግን ቅዋምን ዝተማእኸለት ህዝባዊ መንግስቲ ዝቖማ ሃገር ክትሰርሑ፣ እዚ ባህሊ እዚ፣ ባህሊ ነጻነት፣ ባህሊ ሰውራ ክትወርስዎ ጥራሕ እየ ዝላቦ። ብጣዕሚ፣ ብዙሕ ኣስተምህሮ እዩ። ናይ ብሓቂ እየ ዘመስግነካ ይትባረኽ፣ ነዚ ዕድል እዚ ካልኣይ ዝሃብካኒ። ተስፋ ገብር ኣብዚ ቀረባ ግዜን ብዛዕባ እታ ትወጽእ ዘላ DVD፣ ዝረኣኽዋ ብዛዕባ ክንዛረብ፣ ቃለ መጠይቕ ክንገብር ኣብዚ ቀረባ ግዜ ዕድል ክትበኒ ተስፋ ገብር። ብጣዕሚ የመስግነካ። እሞ ኣብዚኣ ወዲእና ኣለና እታ ዕላል፣ ብዛዕባ ባህሊ፣ ተስፋ ገብር፣ ንዓይ ዓቢ ትምህርቲ እዩ፣ ካልኦትን ከምኡ ክረኽብዎ፣ ትምኒተይ እዩ። እሞ የቐንየለይ፣ ይትባረኽ። ሜሮና፣ ብፍላይ ንዓኺ ንስኺ እኳ ኣደ ናይ ሰብኣዊ መሰል ገይረ ሓጽየኪ ኣለኹ። ከምኡ ኮንኪ ኢኺ ተራእኽኒ። ምናልባሽ ብድምጺ ዝሰምዕ ህዝቢ ኤርትራ እቲ ኣነ ዝረኣኽዎ ኣይረኣየን ይኸውን። ተስፋ ገብር፣ ሰልፊ ህዝቢ እቲ ንስኺ ዘመሓላለፍክዮ፣ እቲ ንሶም ዘመሓላልፍዎ መልእኽቲ ናብ ህዝቢ ኤርትራ ኣብዚ ቀረባ ግዜ በጺሑ ክትቃላዕ። ብዝተረፈ ግን ቁንጭል ኣቢሎም እንተ ደኣ ሂቦምኹን ኣብ ዝኾና ዌብሳይታት ከም በዓል ኣዝማሪኖ ወይ ከኣ መስከረም ዝኣመሰላ ዝከኣል እንድሕር ኮይኑ እቲ ቪድዮ እቲ ኣገዳሲ እዩ። ብፍላይ እኳ ጓል ኣንስተይቲ ምዃኑ፣ ብፍላይ ከኣ መንእሰይ ምዃኑ ኣብነት ንኽትኮኑ፣ ኣርማ ናህና ንኽትኮኑ ይላቦ። ካብኡ ሓሊፉ ግን ብልቢ እየ ደመስግነኪ። ንዓይ ጥራሕ ደይኮነ ከኣ ብሰፊሑ እቲ ቃልሲ ንስኻትኩም ተቃልሕዎ ስለ ዘለኹም፣ ብፍላይ ንስኺ ብሓፈሻ ከኣ ኣካየድትን ኣባላትን ድምጺ መሰልና ምስ ኩሎም ኣባላትን ሰማዕትን ናትኩም ዕዙዝ ምስጋናይ እናኣቕረብኩ፣ ኣብ ዝኾነ እዋን፣ ኣብ ዝኾነ ሰዓት ኣነ ዓቕመይ ዘፍቅደለይ ንህዝቢ ኤርትራ፣ ብፍላይ ከኣ ንድምጺ መሰልና ደሊና ከበርክት፣ እዛ ዘቕርባ ዘለኹ ካሴት እውን፣ ህያብ ንድምጺ መሰልና ንኽትኮነኒ እናተሰማዕኒ እቲ ዘለኒ ሓሳባት፣ ደጊምና ቃለ መጠይቕ ክንገብር ዕዙዝ ምስጋና የቕርብ። የቐንየለይ። የቐንየለይ። ይትባረኽ። ጥዑም ለይቲ፣ ሰላምን ራህዋን ቅሳነትን ንህዝቢ ኤርትራ። ክቡራትን ክቡራንን ኣጋይሽን ዕዱማትን፣ ካብ ቀይሕ ደሞም መስዋእትነት ከፊሎም ንሕና ብሰላም፣ ብሰብኣዊ መሰል፣ ብሓርነት፣ ብነጻነት ንኽንነብር በጃና ዝሓለፉ እልፊ ኣእላፍ ሰማእት ሎማዓንቲ ኣብዛ ዓውድያ ቲያትር እዚ ኮይንና ክንዛረብ ከለና ኣብ ልዕሊ መቓብሮም ኮይንና ንዛረብ ከም ዘለና ኢና ንርዳእ። ክቡራት፣ ዓይንና ዓዊሩ፣ ንምንታይ ልብና ዓዊሩ? ንምንታይ ኣእምሮና ዓዊሩ? ንምንታይ ነንሕድሕድና ከም ዓሳ ባሕሪ ንበላላዕ? ከተማ ፍራንክፈርት ከመይ ኣላ? ብጠቕላሎ ዓለም ከመይ ኣላ? ብፍላይ ከኣ ኤርትራ ከመይ ኣላ? ንሓንቲ ኤርትራ፣ ንሓንቲ ኤርትራ፣ ነዛ ንእሽለ ኤርትራ፣ ነዛ ውሑድ ህዝባ፣ ካብ ዓቕሚ ህዝባን ካብ ዓቕሚ ሃገራን መስዋእትነት ዝኸፈለት ሃገር፣ ዘለኣለም ብሰንሰለታዊ መግዛእቲ ዓብዪ ታሪኽን ዓብዪ ባህልን ዓብዪ ክብርን ክህልዋ ክትዓኑ፣ ብህይወትና ከለና ኤርትራ ምስ ህዝባ ለቕለቕቲ መቓብር ኮይንና ክንሪኣ ንምንታይ? ንምንታይ ብፖለቲካ ንፈላለ? ኣቦታትና እኮ ኣብ ሸሞንተ ሓው እጎድ እሞ ኣብ ዝመቖካ ሰሓን እዮም ዝብሉ። ንሕና ኣብዚ ጸጋ ደቅናን ንሕናን ኣብ ዝለዓለ ደረጃ ትምህርቲ በጺሕና፣ ንእሽለይ ሽግር ምፍታሕ ክንስእን፣ እቶም ኣይተምሃሩን ንብሎም ኣቦታትና፣ ራብዓይ ክፍሊኦም ተማሂሮም ንብሎም፣ ኣብ ግዜ መግዛእቲ እንግሊዝ ህዝቢ ኤርትራ ንመጀመርያ ግዜ ሰብኣዊ መሰል ዕድል ረኺቡ ብሰላማዊ ኣገባብ ንመሰሉን ንሓርነቱን ክጥይቕ ከሎ፣ ኣቦታትና ከም ዓሳ ባሕሪ ይባላልዑ ኣይነበሩን። ሎሚ ግን ፖለቲካውያን ከም ዓሳ ባሕሪ ነንሕድሕድና ከም ንባላላዕ ገይሮምና። ኣብ ዝቖሰለ ዝባንና ሸሸ ኢሎም ካብ ጻዕዳ መግዛእቲ፣ ካብ ጸሊም መግዛእቲ፣ ናይ ደቅናን ናይ ኣሕዋትናን መግዛእቲ ከፊኡና። ካብ መኣዝናት ዓለም፣ ካብ ርሑቕን ቀረባን ተኣኪብና ዘለና ንምንታይ ድዩ? ፌስቲቫል ማለት እኮ ጓይላ ጌርካ ዲቕ ኢልካ ሂር ክትብል ምሕዳር ኣይኮነን። ባህሊ ማለት እኮ ክዳውንቲ ሓበሻ ተኸዲንካ፣ ሰማዲት ተኸዲንካ ሸነን ምባል ኣይኮነን። ኣቦታትና እውን እኮ ካብ ባዕዳዊ መግዛእቲ ዝተወርሰ ጋባዲንን ባርኔጣን ገይሮም ሸነን ንብሉ ነይሮም እዮም። ባህሊ ማለት ግብረ ገብነት እዩ። ዓብዪ ምኽባር፣ ንኡስ ምፍቃር፣ የቐንየለይ። ርህራሄ፣ ለውሃት፣ ሕውነት፣ ኣብ ነንሕድሕድና ፍቕርን ሕልናን ምግባር ማለት እዩ። ስለዚ ብስም ኪነጥበባውያን ኤርትራ ኮይነ፣ ብስምቶም እልፊ ኣእላፍ ከም ሓሙኽሽቲ ዝተዘርወ ህይወቶም መቓብር ዝሰኣኑ፣ ንቡር ዝሰኣኑ፣ ንዓና ክብሉ ኣደልዲልና ክንረግጽ፣ እዛ ነጻነት ኣብ ኢድና ኣጨቢጦም፣ ለበዋኦም ሰኣን ምኽባር ካብ ኢድና ክነጥፍኣ ንምንታይ? ንምንታይ? ኣብዚ ኮፍ ኢልና ዘለና ስለምንታይ ብፖለቲካ ንግዛእ? ንምንታይ ካብ ታሕቲ ንላዕሊ ዘይድይብ? ንምንታይ ካብ ላዕሊ ንታሕቲ ዝወርድ? ፕረሲደንት ኢሳያስ ደኣ ካብዚ ሓሊፉ እንታይ ዶ ገይሩና እዩ? መንነትናን ባህልናን ብሄራትናን ዝኽሕድ ዘሎ፣ ዝሓክኸ ዘሎ፣ ብህይወትና ከለና ክብርናን ባህልናን ክነጥፍእ እምበኣርከስ፣ ዮናታን ኣሉላ ወዲ 10 ዓመት እዩ። ኣብዘን ሓጸርቲ ዕድሚኡ ግን ልዕሌና ተወንጪፉ፣ ይከኣሎ ሓሊፎም፣ ዋርሳይ ኣርኪቦም፣ ኣርከበ ድሮ ኣትዮም፣ እዚኦም እዮም ከኣ ሕጂ ክስለፉ። ደቅና፣ ደቂ ደቅና ኣብ ጉድጓድ ክንቀብር፣ 11 ዓመት ውግእ ዘየለ ኣብ ጉድጓድ ክሰፍሩ መንእሰያትና። ህዝብና እኮ ጸንት ኣሎ። ሃገር እኮ ትዓኑ ኣላ። ንምንታይ ካስልን ፍራንክፈርትን ዝግበር ፌስቲቫል ኣብ ሓደ ኮይንና ዘይነውዕሎ? ከመዮ ምሳሌ ኣቦታት፣ ኩሉ ሰብ ጸጸር እንተዝድርብሲ እምባ ምሰርሐ ዝበሃል፣ ንምንታይ እምባ ድንሰርሕ? ለበዋ ኣይተቐሉ። ኤርትራ ሃገረይ ኣስመራ ከተማኺ ክብል ጸኒሑ ሑሴን መሓመድ ዓሊ። ብ1557 ዓመተ ምህረት ዝተገብረ ታሪኽ ክነግረኩም። 500 ዓመት ዝገበረ ታሪኽ። ኣስመራ ማለት እንታይ ማለት ድዩ? ኣስመራ እኮ ባዕዳዊ ግዝኣት ዘውጸልና ሽም ኣይኮነን። ኣስመራ ማለት ብ1557 ገዛ እስማዒል፣ ገዛ ሽለሌ፣ ገዛ ስርንስር፣ ገዛ ስፓጋዳት ዝበሃላ ኣርባዕተ ዓድታት ዶብ ሰጊሮም ዝመጹ ጓሓሉ ወረበላታት፣ ባሕሪ ሰጊሮም ዝመጹ ንባሮት ንህፃውንትና ጨውዮም ዝወስዱ ዓቕሎም ምስ ዘፅበቡሎም ኣንስቲ ተኣኪበን ደቂ ኣንስትዮ ማህፀን ዝወለደን ደቀን ክጠፍኡ ኣብ ጉድጓድ ክቕበሩ ባሕሪ ሰጊሮም ንመግዛእቲ ባርነት ክሸጡ ዓቕለን ምስ ፀበበን ናውቶም ንብረቶም ምስ ተዘምተ ተኣኪበን ሰብኡትና ፀቕጠት ንግበረሎም ኢለን። ናትክን ሓላፍነት እዩ ዴታት ክትወልዳን ክሞቱን ክወልዳን ክትሞቱን ንምንታይ? ከምኡ ስለ ዝኾነ እየን ተኣኪበን ኣርባዕተ ዓድታት ሓለዋ ንግበር ሓቢርና ኢድ ንኢድ እንድሕር ዘይተተሓሒዝና ዘለኣለም እናተዳሃኽና ክንነብር ኢና። ስለዚ ኣርባዕቴና ዓዲ ተኣኪብና ሓደ ኣካል ሓደ ኢድ ኮይንና ጸላእትና ንከላኸል ኢለን ናብ ሰብኡተን ሓሳብ ምስ ኣቕረባ ሰብኡተን ብምሉአን ተሰማሚዖም። ካብዚ ብምብጋስ ናተን ቃል ንምኽባር መዘከርታ ንምግባር ሰመረ ኣስመረት ብምባል ኣስመራ መኺረንሲ ኣስመራ ስለ ዝተባህለ ርእሰ ከተማና ቅድሚ 500 ዓመት ኣስመራ ተጸዊዓ። ስለዚ ኸዓ እዩ ቀይሕ ደሙ ኣብ ቅድሚ ጸላኢ ሚክሮፎን ሒዙ ከይፈርሐ ኣብ ውሽጢ ብረታዊ ቃልሲ ንተበለጽትን መድሓርሓርትን ከይተንበርክኸ ኣብ ጎኒ መስዋእትነትን ኣብ ጎኒ ሰራዊትን ኣብ ጎኒ ህዝብን ኮፍ ክምባል ብ1972 ዓመተ ምህረት እቲ ዝዓበየ ኣደናቒ ቲያትር ከዋኽብቲ ሃገር ብሸውዓተ ሰባት ዝቖመ ኣቶ ብርሃን ሰጊድ፣ ኣልኣሚን ዓብደለጢፍ፣ ይትባረኽ ገብረትንሳኤ፣ ዮኑስ ኢብራሂም፣ የማነ ገብረ ሚካኤል፣ ንጉሰ ሃይለ መንስዕ እንታይ ዝነበሮ ኣብ ሽዑ ዝተደርፈስ ምስ በዓል ወደባት ዓደይ። ደቂ ኣስመራ ጻዕዳ፣ ደቂ እዛ ሕያወይቲ፣ ገሌና ንላዕሊ፣ ገሌና ንታሕቲ፣ ፋሕ ጭንግራሕ ኢልና ከም ዘይመተዓብይቲ። ስለዚ ለበዋ ኣቦታትኩምን ኣባሓጎታትኩምን ባህልኹምን ለበዋ ኪነ ጥበብን ተቐበሉ እሞ፣ ከማ ዓልካ ሓወይ ዓርከይ መማህርተይ፣ ካብ ግዜ ቁልዕነት ሓመድ መቋሕምተይ፣ መዘከርታ ትኹን እዛ ደርፊ ናተይ ዝበላ የማነ ገብረ ሚካኤል ኑረዲን ምስ ኣሉላ፣ ምስ ዮናታን ኣሉላን ከጻውተና እዩ። ከማ ዓልካ ሓወይ ዓርከይ መማህርተይ። ቸፕ። ክቡራትን ክቡራንን፣ ወዲ 10 ዓመት ዝደረፋ ቆልዓ በቲ ዩቱብ ሓበሻ.com ኮፒራይት ኢሎም እናኸልከሉ ዘሳቕዩኒ ዘሎ፣ መን እዩ ኮፒራይት? መን እዩ ደራሲ? ካልእ ሕቶ እዩ፣ ካልእ ግዜ ክዛረበሉ እየ። ግን እዚ መቐረት ዘሎ ከማ ዓልካ ሓወይ ዓርከይ መማህርተይ መዘከርታ ትኾንካ እዛ ደርፊ ናተይ ትብል ደርፊ ናይ የማነ ዮናታን ኣሉላ ወዲ 10 ዓመት እዩ ደሪፍዋ ነይሩ። ኩላ እኳ ክትቀርብ እንተዘይተኻእለት፣ ሶል ናታ ግን እንሆ ንስምዖ። ተኸታተልዎ፣ ልብኻ ዝምስጥ ሓያል ሙዚቃ እዩ። እዚ ኸኣ ኣብቲ ምስ ሜሮን ዝተላለናሉ ፌስቲቫል ናይ 2007 ዝተገብረ እዩ። ስለዚ እቲ ኩሉ ኢንተርቪዋን እቲ ዝቕጽል ሕጂ እውን ኣብቲ ፌስቲቫል ስቴጅ ዝተገብረ ሾው ክንሰምዕን ክንከታተልን ኢና። ሓውኹም ይትባረኽ ገብረትንሳኤ። እቲ ሚክሮፎን ተበላሽያ ስለ ዘላ፣ ክሳብ እታ ሚክሮፎን ትዕረ፣ ሓንቲ ዋዛ ምስ ቁም ነገር ክነግረኩም እየ። እዛ ዋዛ ምስ ቁም ነገር እዚኣ ብመምህር ኣለማዮ ካሕሳይ ወትሩ ሕጉስ፣ ካብ ግዜ መግዛእታዊ እንግሊዝ ንኪነ ጥበብ ኤርትራ ዘበገሱ ማሕበር ተዋስኦ ደቀባት መጀመርያ በኹሪ ምስተን ፖለቲካዊ ፓርትታት ክትቀውም ከላ ዘቖሙ መምህር ኣለማዮ ካሕሳይ ሓደ ታሪኻዊን ኣገዳስን ሰብ ኣብ ኤርትራ እዮም። መምህር ኣለማያ ካሕሳይ፣ ሓንሳእ ንሳማያ ካሕሳይ ናይ ሙሉእ ኤርትራ፣ ናይ ሙሉእ ኤርትራ ኣስካውት ሓላፊ መምህር፣ ምዕጻው ቤት ትምህርቲ ኤርትራ ክበዓል ከሎ ዓቢ ምንቅስቓስ ዘበርክቱ ዝነበሩ፣ ኩሉ ካብ ባዕዳዊ ግዝኣት ዝተወርሰ መሳርያታት ኦርጋን፣ ክልቲኦም ብሓንሳእ ቀሪቦም እንታይ ይበሃሉ? ካብ ክልቴናሲ ዝተጋነነ፣ ኣዝዩ ዝተጋነነ ነገር ዘቕረበሲ ይተዓወት ተባሂሎም። ሕራይ በል መምህር ኣበበ ንስኻ ጀምር ኢሎሞም መምህር ኣለማዮ። መምህር ኣበበ ብልዎም ኣለዉ፣ ኣቦይ ሓንቲ ናይ ገዛ ሰዓት ነይራቶ። ብኢድ እያ ትምላእ። ሓንሳእ መሊኡ ቂም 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 እናበለ ኣብ ባሕሪ እትይዋ። ድሕሪ 30 ዓመት ልክዕ ተመሊሱ ካብ ባሕሪ ተውፅኣሲ ቂም ቂም ቃዕ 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 እናበለት ክትከይድ ጸኒሓቶ ኢልዎም። ዋይ ይብልዎ ኣሎ መምህር ኣለማዮ። እዚ ቀሊል ይብልዎም ኣሎ። ቧዕ፣ 30 ዓመት ሓንሳእ ዝተመልአት ሰዓት ኣብ ባሕሪ ውቅያኖስ ኣትያስ ድሕሪ 30 ዓመት ምስ ኣውጻእኽዋስ ቂም ቂም እናበለት ክትከይድሲ እዚ ዘገርም ኣይኮነን ክትብለኒ? ካብዚ ንላዕሊ ደኣ እንታይ ዘገርም ኣሎ? ኢሎም። ሆይ፣ ናይ ኣቦይ ተዝነግረካ እሞ ትግረም ኢሎም። እንታይ ገይሮም ኣቦኻ ኢሎም። ኣቦይ ወጋሕታ ካብ ገዛ ምስ ወፀ ከይተመለሰ 30 ዓመት ገይሩ ኢሎም። ኣበይ ከይዱ ኢሎም። ኣብ ባሕሪ ኣትዩ። እንታይ ክገብር? ናይ ኣቦኻ ሰዓት ክመልእ ኢሎም። ስለዚ ክቡራትን ክቡራንን፣ ንሕና ደቂ ሰባት ኢና፣ ተማሂርና ኢና። ንባዕሉ ኣብ ስደት ምንባር ዓብዪ ትምህርቲ እሞ ብኽብረትኩም ብሰብ ተመሊእና ኣይንኺድ፣ እንታይ ደኣ ብሕልናናን ብዕግበትናን ተመሊእና ንኺድ። የቐንየለይ። ሰሎሞን ሓደ ግዜ ናብ ሙሉእ ኢትዮጵያ ጉዕዞ ዝገበርናሉ፣ ኣደናቒ ዓብዪ ቲያትር ዝገበርናሉ ማለት እዩ። ኣርባዕተ ቲያትር ሒዝና ዝተጓዓዝናሉ፣ ክሳብ 90 ደርፍታት ሒዝና ዝተጓዓዝናሉ፣ ንስኹም ንገብር እግዚኣብሔር ሓደ ካብቶም ኣደነቕቲ ዓበይቲ ቲያትራት ዝደረሰ፣ ትምኒተይ ብሕልሚ፣ ንርስቲ ይዋጋኣላ ኣንስቲ፣ ዘይውረስ ሃብቲ ዝብል ኣደነቕትን ዓበይቲ ቲያትራትን ዝደረሰ እዩ። መምህር ሰሎሞን ካልኣይ ደረጃ ቤት ትምህርቲ ምሉእ መዓልቲ ክምህር ውዒሉ እንደገና ናይ ምሽት ይምህር። ሓሙስ ሓሙስ ብሬድዮ ሳይንስ የቕርብ። ሰንበት ከኣ ዜናን ሬድዮ ነቕርብ፣ ምሳና ከኣ ሰርሕ። ምስ ኩሉ ተሰማሚዑ ዝነብር፣ ምስ ዓብዪ፣ ምስ ንእሽለይ፣ ምስ ድኻ፣ ምስ ሃብታም፣ ምስ ኩሉ ተሰማሚዑ ዝነብር ሕያዋይ ሰብ እዩ ነይሩ። ሎሚ ብመንፈስ ደኣ ምሳና ኣሎ እምበር ብስጋ የለን። መምህር ሰሎሞን ሓደ ግዜ ናብ ሓኪም ከይዱ ብዙሕ ተሸጊሩ። ሓኪም ከኣ ብሎ ኣሎ፣ ምእንታን መርመራና ክንቅጽልሲ ሽንቲ ምጽኡ ኢልዎም። ሕራይ ኢሉ ናይ ንግሆ ካብ ፍርቂ ለይቲ እኽለ ማይ ከይበላዕኹም ሽንቲ ሒዝኩም ትመጹ። ሕራይ ንግሆ ከይበልዐ ምስዩ ንግሆ እዛ ሽንቲ ዓቒሩ ናብ ሓኪም ከይዱ። ቆጸራ ሂብዎ፣ ኣብታ ቆጸራ መዓልቲ ከኣ ይመጽእ ኣሎ ንሓኪም። ሓኪም ተጨኒቑ እንታይ ኢሉ ክንዛረቦ ሕጂ? ጎይታይ ይብሎም ኣሎ፣ ሕማምኩም ኣይንገርን ይብሎ። ዋይ! እንታይ ተረኺቡ? ዘይንገር ሕማም ኣሎ ድዩ? ሕማምኩም ኣነ ክነግረኩም ጸገም እዩ። ብሓቂ ግን ሓንቲ ነገር ክሓተኩም ኢሎም። እንታይ እዩ? እዚ ሽንቲ ናይ መን እዩ? ዋይ! ፍርቂ ለይቲ ከይበላዕኹ ሓዲረ ንግሆ ሸይነ ኣብዛ ኢደይ ከላ ሒዘያ መጽየ ዶ እብሎም ኣሎ። እወ በሉ፣ ናይ 3 ወርሒ ጥንሲ ኣለኩም። ፋእና ናይ ምንታይ ጥንሱ እብሎም ኣሎ። ውጽኢት ከምኡ እዩ። ጽልል ዓቢዱ፣ ዓቢዱ፣ ዓቢዱ ገዛ ከይዱ ኣሎ። ሁፍ ኢሉ ገዛ ምስ ኣተወ በዓልቲ ቤቱ፣ "ኣንቱም ደሓን ዲኹም?" "ዋእ፣ ኣይደሓንን እዩ። እንታይ ተረኺቡ?" "ዋእ፣ እንታይ ከ ዘይርከብ? ምንጋሩ እኳ ደስደሚም እዩ። እዚ እኳ ሞት፣ እዚ ካብ ምስማዕ ሞት ምሓሸኒ።" "እንታይ እዩ ጉዱ? እንታይ እዩ ጭንቅኹም? መናብርቲ ብሓደ እንዳ ንነብር። እወ፣ ሓቅኺ ንሱስ ብሓደ ኢና ንነብር። ግን እዚ ኣይንገርን እዩ። ጸገም እዩ። ዶክተሩ ንባዕሉ ምንጋር ጸገም እዩ ኮይንዎ፣ እንኳን ኣነ" እብል ኣሎ። "እንታይ እዩ ሽግርኩም?" "ናይ 3 ወርሒ ጥንሲ ኣለካ ኢሎምኒ" ይብላ። "እውይ፣ ክልቴና ሓደ ኮይንና" ትብሎም ኣላ። ሰብኣይ ነዝናዝ እዩ ነይሩ። ኣቐሚጥዋ ጭሕሙ ክላጸ ምስ ከደ ሰበይቲ ኣቑሑ ከተለዓዕል ትንክፍ ተብለታ ተደፊኣ። ኦ፣ ካብ ቆይቅን ነገርን ዝኸፍእ የለን እሞኒ ሽንቲ ሽንቲ ኢላ እያ መሊኣትሉ። ነዚ ወድሓንኩ ገና ኣለኩም። የቐንየለይ። ዘሐጉስ ቅነ ፌስቲቫል ፍራንክፈርት EPDP ቅድሚ 7 ዓመት ንኹልኹም ኣባላት፣ ንኹልኹም ተሳተፍቲ ኣፍቀርቲ ሙዚቃ ኤርትራውያን ኣብዚ ግዜ እዚ ዓሚቕ ናፍቖተይ ዝኽርታት ከም ሙቪ ኣብ ሓንጎለይ እናተራእየኒ ኣብዚ ጣውላ ኮፍ ኢለ መልእኽተይ የመሓላልፈልኩም ኣለኹ። እዚ CHRW 94.9 FM ሬድዮ ዩኒቨርሲቲ ዌስተርን እዩ። ነዚ ታሪኽ እዚ ሳልሳይ ክፋል ክገልጽ ምብቅዐይ ንፈጣሪ ኩሉ ዓለም ዓብዪ ምስጋና እናቕረብኩ፣ ዓብዪ ክብርን ፍናንን ይስምዓኒ። እቲ ብሕልና ዝወቕሰኒ፣ ድቃስ ዝኸልአኒ ታሪኽ ዝፈልጦ ዓቕመይ ዘበርከትኩሉ ስራሕ ከመሓላልፍን ክገልጽን ምኽኣለይ ኣዝየ ሕጉስ እዩ። ኩልኹም ሰማዕቲ ድምጺ ስነ ጥበባውያን ኤርትራ ሬድዮ ኣሰርና፣ ክብርን ምስጋናን ንዓኹም ይኹን። ክቡራትን ክቡራንን ካናዳውያን ኤርትራውያን ማሕበረሰብ ንርትዕን ፍትሕን ሓድነትን ዝብል ኣብ ቶሮንቶ ካናዳ ንጁላይ 1ን 2ን ኣዳልዮምልና ኣለዉ። ክቡራትን ክቡራንን ተኸታተልቲ መደብና፣ ዘሐጉስ ብስራት፣ ካናዳውያን ኤርትራውያን ማሕበረሰብ ንዕርቅን ፍትሕን ሓድነትን ዝብል ኣብ ቶሮንቶ ሰፊሕ ኩሉ ወዲ ሃገር ዝእከበሉ ፌስቲቫል መኣዲ እሂን ምሂን ቀሪቦም ሓሳብናን ርእይቶናን እንገልጸሉ በዓል ን1ን 2ን ጁላይ 2017 ኣብ ብሉር ስትሪት ዌስት ዝርከብ ኣዳራሽ ተዳልዩ ብሓጎስ ይጽበዩ ኣለዉ። ቀዳም ካብ ሰዓት 1 ክሳብ ሰዓት 6 ዘተና እሂን ምሂን ተባሃሂልና ሓሳብን ሓሳብን እንለዋወጠሉ መድረኽ ልዝብ ክህሉ እዩ። ካብኡ ሰዓት 8 ምሉእ ለይቲ ወጋሕ ትበል ለይቲ በቶም ህቡባት ስነ ጥበባውያን ኣደነቕቲ ዝኾኑ ዮሃንስ ወዲ ትካቦ፣ ዓብዱ ግደፎ፣ መሓመድ በጠሊ፣ መንግስተኣብ ሓጎስ ካልኦትን ስነ ጥበባውያን ብዓብዪ ድምቀት ተሓጒሶም ተዳልዮም ስለ ዘለዉ ብኣኽብሮት ትዕደሙ። ብደሓን ምጹ ኣሰናዳእቲ ቦርድ። ኣብዚ ኣዝዩ ዘደንቕ በዓል ናይ ክብሪ ዕድመ ስለ ዝሰደዱለይ፣ መራሕ መደብ ኮይነ ኸኣ ሽዑ ብኣካል ከምሲ እየ እሞ፣ ናይ ኣኽብሮት ዕድመ ዝሰደዱለይ ቦርድ፣ ክብርን ምስጋናን ንዓኹም ይኹን። ኣነ እውን ዓብዪ ሓጎስን ፍናንን ይስምዓኒ። የቐንየለይ። ክቡራትን ክቡራንን፣ ዝሓለፈኩም መደባት ሬድዮ ኣሰርና ኣብ ሲኒትና.com፣ ኣብ ሲኒትና.com ክትከታተሉ ትኽእሉ ኢኹም። ንዝመጽእ ዘሎ ቀዳም ራብዓይ ክፋል ክህልወና እዩ እሞ፣ ንኽቡር ኣቶ ዮሃንስ ጸጋይ ሲኒትና.com ኣብ ኣየር ተዘርጊሑ ዝተርፍ ዝነበረ ሰኒዱ ኣብ ሲኒዳ.com ሰቒልዎ ስለ ዘሎ፣ ብፍላይ ከኣ እዚ ናይ 50 ዓመት ኣውቶባዮግራፊ ብይትባረኽ ገብረትንሳኤ ዝቕጽል ዘሎ ታሪኽ ስለ ዝኾነ፣ ኣብ ፌስቡክ ንሓዋሩ ተሰቒሉ ክነብር ኣሰናዲኡ የቕርቦ ዘሎ፣ ኣብዚ ኣጋጣሚ እዚ ኣመስጊነ ንኣመስገንቲ የቕርቦ። ሰናይ መዓልቲ፣ ሰናይ ምክትታል። ሓውኹም ይትባረኽ ገብረትንሳኤ እየ። ኣብዚ ስለ ሰዓተይ ዝኣኸለ ብኣኽብሮት ይፋነወኩም። ርትዕን ፍትሕን ንህዝቢ ኤርትራ፣ ሰላምን ቅሳነትን ንኹልና። ሰላም ቅነ፣ ብሰላም የራኽበና። እንደገና ሓውኹም ይትባረኽ ገብረትንሳኤ። ቀጺሎም ሬድዮ ኣሰርቢያን ክቐርቡ እዮም። ክሳብ ሽዑ ግን ን2 ደቂቕ ዝኾነ ካብ ዌስተርን ዩኒቨርሲቲ ዝመሓላለፍ መልእኽቲ ክትከታተሉ ብኣኽብሮት ይዕድመኩም። ምሳይ ግን ተፈላሊኹም ኢኹም። ሰላም ቅነ፣ ብሰላም የራኽበና።